ሰላም ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ከመይ ቀኒኹም? ሰሙናዊ መደብና ጀሚርና ኣለና። ናይ ሎሚ ትሕዝቶና እምበኣር መቐጸልታ ናይቲ ዝሓለፈ ሰሙን ዝቐረበ ዕላል ምስ ሜጀር ፍረሚካኤል ተስፋስላሴ ክኸውን። ንመዘኻኸሪ እምበኣር ምልስ ኢልና ገለ ካብቲ ሜጀር ፍረሚካኤል ተስፋስላሴ ኣብ ህይወቱ ዘጋጠሞ ብድሆታትን ዘመዝገቦ ዓወታትን ከነቕርበልኩም። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድም ኣዳላዊ መደብ ሃይለ ደብረጽዮን እየ። ሰናይ ምክትታል። ሻብዓይ ክፍሊ ወዲኤ ትምህርቲ ተቋሪጹ። እቲ እዋን ናይ ገድሊ እዋን ገድሊ ዝብል ስለ ዝነበረ፣ ኣብ መጨረሻ 70ታት ናብ ህዝባዊ ግንባር ሓርነት ኤርትራ ተሰሊፈ ማለት እዩ። ከባቢ 14 ዓመት ኣብቲ ገድሊ ስለ ዝነበርና ናይ ትምህርቲ ዕድል ኣይተረኽበን። ድሕሪ ናጽነት ግን ትምህርቲ ዝበሃል ኣብ ሓንጎልና ስለ ዝጸንሐ ነበረና ጽምኢ ንኸነርዊ ተጋዳላይ ነታ ዝረኸባ ዕድል ተጠቒሙ ናብ ትምህርቲ ክኣቱ እዩ መሪጹ። ናብ ሻድሻይ ክፍሊ ተመሊሰ ክጅምር እየ ወሲነ። ብዝኾነ ግን ሻውዓይ እውን ብግቡእ ኣይቀጸልኩን። ወታደር ምዃን፣ ቀዋሚ ቦታን ቀዋሚ ኣድራሻን ዘይምህላው፣ ትምህርቲ ንኸተማልእ ኣዝዩ ኣሰካፊ ነገር እዩ። እቲ ግዜ እቲ ወዲ 29 ዓመት ነይረ። ሻብዓይ ክፍሊ ጀሚረ እንዳበልኩ ንኢትዮጵያ ተንቀሳቒስና። ናይ ሚኒስትሪ ትምህርቲ መጻሕፍቲ ናይ ሻብዓይ ክፍሊ ብምሉእ ተማሊኤ ተንቀሳቒሰ ማለት እዩ። ተመሊሰ ምስ መጻእኩ 92 ወርሒ 9 ሻሙናይ ክፍሊ ኣትየ። ሻሙናይ፣ ታሽዓይ፣ 10ይ ከኣ ብመዓልታዊ ተወዲኤን። ን11 ክፍሊ ምስ ሓለፍኩ ንዓሻ ጎልጎል ተቐይርና። ካብ ዓሻ ጎልጎል ብብሽክለታ ኣብ ቤት ትምህርቲ ቀይሕ ባሕሪ ምሸታዊ ስለ ዝኾነ ሰለስተ ሰሚስተር ዓመትን ፈረቓን እዩ ዝወስድ። ኣብ መንጎ ምቅያር መጺኡ። ኣነ ኬሩ ክኸይድ ተወሰነ። ብጣዕሚ ተሰሚዑኒ። በዚ ስድራ ቤት ሓዳር ዘይገበርካ ኢሉ ማጎተካ። እቲ ዕድለኛ ምዃነይ ግን እቲ ምቅያር ካብ ውሽጢ ክልተ ሰሙን ኣይሓለፈን። ዲማይኒንግ ዝበሃል ሓደ ፕሮጀክት መጺኡ ደረጃይ ስለ ዘመሓየሽኩ 11 ክፍሊ ስለ ዝበጻሕኩ ብኣሃዱ ተመሪጸ ምውጻእ ነተጉቲ ንኽነካይድ ተመዚዝና ናብ ኣስመራ መጺና። በታ ዝነበረት ትምህርተይ ቀጺለያ ማለት እዩ። መወዳእታ 95 እዩ ዝብለካ ዘለኹ። 96 ተማሂረያ እታ ዝተረፈት ሰሚስተር ማትሪክ ገይረ ተመርዕየ። 1996 ንኣሜሪካ ንትምህርቲ ንኽኸይድ ኣጋጢማትኒ። እቲ ትምህርቲ ልክዕ 9 ወርሒ ወሲዱ። ኮምባት ኢንጂነር ኦፊሰርስ ኣድቫንስድ ኮርስ እዩ ዝበሃል። ኣዝዩ ከቢድ ትምህርቲ እዩ። ምስ ዝነበረና ዓቕሚ ኣነ እቲ ዝሰሓትኩ ሰብ። ምስቶም ማስተርስ ራን ዝገብሩ ዘለዉ ወይ ማስተርስ ዝበጽሑ ምስኦም ክትመሃር ኣዝዩ ከቢድ ነገር እዩ። ንመጀመርያ ግዜ ባንዴራ ኤርትራ ከኣ ኣነ ስለ ዝተሳተፍኩ ኣብቲ ቤት ትምህርቲ ክትስቀል ዕድል ገይራ ማለት እዩ። ኣብኡ ከለኹ ሰበይተይ ከም ዝሓረሰት፣ ቆልዓ ከም ተበኮረት፣ ማትሪክ ከም ዝሓለፍኩ ብስራት ተነጊሩኒ ማለት እዩ። ዘድልየኒ መጻሕፍትን ፍልጠትን ሒዘ ካብ ኣሜሪካ እኳ እንተተመለስኩ፣ እታ ናይ ኣካዳሚ ምቕጻል ትበሃል ዕድል ግን ክረኽባ ኣይከኣልኩን። ናይ ትምህርቲ ዕድል በዚኣ ተዓጽያ። ዝተፈላለየ ወታደራዊ ዕማማት ዋላ ይኺድ እምበር፣ ምንባብ እንዳማዕበልኩ ስለ ዝኸድኩ ኣቋሪጸ ኢለ ክዛረብ ኣይክእልን እየ፣ ብጀካ ወታደራዊ ኩነታት ኮይኑ። ኣብቲ ወራራት ምስታፍ መጺኡ፣ ኣብኡ እንዳተሳተፍና ኸኣ ኣጋጣሚ ቤት ትምህርቲ ከነቕውም ተመዚዘ ንሳዋ ወሪደ ማለት እዩ፣ 99። ስልጠና ክንህብ እንዳጸናሕና፣ እቲ ወራራት ዓብዩ፣ ሳልሳይ ወራር ከቲትና፣ ወራር ምስ ፈሸለ ኸኣ ናብ ቦታና ተመሊስና፣ ናይ ትምህርቲ ዕድል ተኸፊቱ ከም ዘሎ ሰሚዐ። እቲ ዘሕዝነካ፣ መጺኤ ንዶክተር ወልደኣብ ምስ ረኸብናያን ደብዳበ ምስ ሃብናያን፣ ኣንፎርቹነትሊ ዕድልኩም ተወዲኡ እዩ። ምኽንያቱ ረጅስትራር ጠጠው ካብ ዝብል ወርሒ ገይሩ እዩ። ብዙሕ ተዛሪብና፣ ለሚንና፣ ክሰምዓኒ ስለ ዘይከኣለ ወሪድና ሓላፊና ክንሕብር እናተመገስና፣ ኣጋጣሚ እታ ሰክሬታሪ ደልየኩም ኣሎ ትብለና። ተመሊስና እንዲ ነዚ ሰብዚ ኣብ ስራሕ ጸሚድናዮ ስለ ዝጸናሕና፣ ስለዚ ክኣቱ ኣለዎ ተባሂሉ ዕድል ፈቒዱልና። በዚኣ ኸኣ እታ ትምህርቲ ቀጺለ እየ እብለካ። ድሌትን ወንን እንተልዩካ ኸኣ ወዲ ሰብ ዘይበጽሖ ነገር ኣሎ ኢለ ኣይሓስብን እየ። ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ምሉእ ትሕዝቶ ናይቲ ምስ ሜጀር ፍረሚካኤል ተስፋስላሴ ዘካየድናዮ ካልኣይ ክፋል ድማ ቀጺልና ነቕርበልኩም። ደረጃሲ ካብ ከባቢኻ ብርኽ ዝበለ ነገር ክህልወካ ከሎ ዝያዳ ተደላይ እናኾንካ ኢኻ ትኸይድ። ዓለም ዕድላት ሒዛ ትመጽእ እያ። ሒዛቶ ትመጽእ ዕድላት ግን ነቒሑ ንዝጸንሐ እያ ሂባቶ ትኸይድ። ሕጂ ዝነበረካ ደረጃታት እንታይ ዕድላት ፈጥረልካ ነይሩ? ትምህርቲ ወይ ብኣካዳሚ ምዕባይ ማለት ዕድላት ናትካ ምስፋሕ ማለት እዩ። ካብ ኮር 381 ተሳሒበ ንክመፅእ ዝገበረኒ 11 ክፍሊ ምብፃሕ እዩ። ብድሕሪኡ እውን ንኣሜሪካ ምኻድ እታ ወረቐት ላዕሊ ንክትፀንሕ ሲ ዓቢ ተራ ተፃዊቱ እየ ዝብል። ዋላ ብድሕሪኡ እውን ኣብ ዝተፈላለየ ቦታ ንኣብነት ድሕሪ BA ዲግሪ ምውዳእ እውን ናብ በዓል ጃፓን ገለን ትምህርቲ ንሓፂር እዋን ዋላ ይኹን እምበር ናብ ካልእ መገሻታት ናይ ዕድል ወይ ኦፖርቹኒቲ ይኸፍተልካ ማለት እዩ። ስለዚ ንህይወትካስ ባዕልኻ ከም ትሰርሓን ዕድላ ከም ትኸፍተላን ሲ ይረኣየካ። ነብስኻ ትምህርቲ ድሕሪ ዕቢኻያ ዕድላትካ ከዓ ብኡ መጠን እንዳሰፍሐ ይኸይድ። ገርመካ እዩ። ሰብ ክገልፀካ እንዲኻ ዝዝከረካ ዝያዳ ከምኡ ምዃንካ ክነግረልካ ከሎ ሰብ ሽዑ እዩ ዝፍለጠካ። ከምተን ዓንተወይ ዝጠቐስኩልካ እቲ ዕድላት ምስ መፀካ ጥራሕ ኢኻ ዝርዳእካ። ንኣብነት ኣነስ 11 ክፍሊ እንተዘይመፅሕ ናብዛ ዝበልኩኻ ነስመራ ተመሊሰ 11 ክፍሊ ክውድኣ ኣይምኽኣልኩን። ኣይምኽኣልካን። እወ። 11 ክፍሊ እንተዘይበፅሕ ካብ ሳሕል ንኣሜሪካ ከይደ ኣነስ ብጀካ ሳሕል ካልእ ዘይፈልጥ ንኣሜሪካ ከይደ ናይ ከባቢ ሓደ ዓመት ትምህርቲ ተማሂረ ክመፅእ እውን ኣይምኽኣልኩን። ካልእ እውን ኣብ ዝተፈላለየ ቦታታት ዘጋጠመኒ ዕድላት ሳላ ዝተምሃርኩ ምዃነይ ይርድኣኒ ብውሽጢ። እንዳሓለፉኒ እንዳርኢኹኻ ቀንእ፣ ኩሉ ሻዕ ቀንእ። ቅንእ ሓድረኒ፣ እዚኣስ በየን እየ ዝረኽባ፣ መኣስ እየ ዝኣትዋ ይብል። ቅዱስ ቅንእ እንተሊኳ ኸዓ ኩሉ ሻዕ ክትገብሮ ኢኻ ትደሊ። ከተተግብሮ፣ ኣባኻ ከተርእዮ፣ እታ ናትካ ብቕዓት ኣባይ ከተግብራ ወይ ድማ ኣባይ እንተትፍጸም ከመይ ገይረ እሰርሓላ ኢለ ይሓስብ። በታ ናይ ቀደም ሻግራይ እንተዝህሉ፣ ሻብዓይ ክፍሊ ሻግራይ ኣይምሃለወ ኢለ ሕጂ ኣመዛዝን እየ። ኣብዚ ቦታ እዚ ኣይምሃለኹን። ኣብዚ ንስልጠና ተባሂሉ ዝተዳለወ ቦታ እውን ኣይምተሰሓብኩን። እዚ ረኺበዮ ዘለኹ ዕድል ትምህርቲ እውን ኣይምረኸብኩን። እቲ ትምህርቲ እውን ናቱ ባይታ ከም ዝኸፍተልካን ዕድል ከም ዝፈጥረልካን ምርዳእ እውን ዓቢ ጸጋ ምዃኑ ክትግምግሞ ክትክእል ኣለካ። ብድሕሪኡ ናትካ መቐጸልታ ትምህርቲ ነቲ ዛንታ ኣብ ግምት እናእተና መታን ክንከይድ፣ እንታይ ዓውዲ ኢኻ ወዲእኻ? ክሳብ ሕጂ ኸ እንታይ ምዕባሌታት ኣመዝጊብካ ኣለኻ? እቲ ትምህርቲ ናይ ምቕጻል ድልየት ጠጠው ኣይበለን። ዕድል ናይ ምርካብ ሕቶ ጥራሕ እዩ ተወሳኒ። ኣነ ኣብ ዩኒቨርሲቲ ኣስመራ ብቢዝነስ ማናጅመንት ምሕደራ ወዲአ፣ ጽቡቕ ነጥቢ እዩ። ብኡ ምስ ወዳእኩ እቲ ናይ ምቕጻል ዕድል ኣይተረኽበን። ነዊሕ ዓመታት ከይድና። ብኣጋጣሚ ኣብ 2013 ናይ ኮረስፖንደንስ ናይ ምልኣኽ ትምህርቲ ክቕጽሉ ዝድልዩ ሰባት ተልዮም ተባሂሉ ትካልና ማእከል ስልጠና ቀሪብና። ነቶም ዝቐረብና ንዓና ግን ዕድመ ልዕሊ 45 ስለ ዝኾንኩ ክራይተርያና ኣይተማልኡን ኢኹም ተባሂሉ። ብዝኾነ ኩሉ ሻዕ መስገደል የጋጥም እሞ መዋፅኦ ካይሰኣኒ ከም ዝበሃል፣ እወ። ጀነራል ተኽላይ ኣብታ ቀዳመይቲ ዝበልኩኻ እዋን ዓቢ ተራ እዩ ተፃዊቱ። ኣብታ ናይ BA ዝኣተኹላ ኣብዛ ናይ ማስተርስ ድማ ምስቶም ትካላት ላዕለዎት ትምህርቲ ንሕና ናይ ስልጠና ትካል ስለ ዝኾንና ንሕና ኸዓ ዕድመ ኣይኮነን ዘድልየና፣ መን እዩ ዝሰርሓልና እዩ ዘድልየና ዝያዳ ዘገድሰና። ስለዚ ነዚኦም ክትቅበልዎም ኣለኩም ተባሂሉ። እሞ ክገርመካ ካብ ከባቢ 300 ሰብ ኢና ፈተና ጌርና 70 ሰብ ንኽንፍለ። ብዝኾነ ኣጋጣሚ ኣየሕፈርናዮን ከማን ንሕና ካብ ሓይሊ ኣየር፣ ካብ ሓይሊ ምድሪ፣ ካብ ሓይሊ ባሕሪ ኢና እወ። 15 ሰብ ናይ መሕለፊ ፈተና ረኺብና፣ ኢንትራንስ ኤግዛም ሓሊፍና። ኣነ ካብቶም ኣብ ስዊዘርላንድ ማስተርስ ኦፍ ቢዝነስ ኣድሚኒስትሬሽን ንኸጽንዑ ብኢንተርኔት ንኽንመሃር ዝተወሰንና ሰባት ኢና። ኣዝዩ ከቢድ እዩ። ብዝኾነ ምስዚ ኩሉ ቻለንጅ ኣብ 2016 ብዝለዓለ ነጥቢ ማስተርስ ዲግሪ ወዲአ ኮምፕሊት ገይረ ዲግሪ ሒዘ ማለት እዩ። ንስኹም ወተሃደራት ኢኹም። በቲ ሓደ ናትና ድሕነት ተረጋግጹ፣ በቲ ሓደ ሃገር ተልምዑ፣ በቲ ሓደ ውራይ ሓዳርኩም ትገብሩ። ምስዚ ኩሉ እናሃለኻ ግን ነዚ ኩሉ ቃልሲ ፈጺምካ ናብ ማስተርስ በጺሕካ። ኪኖ ሰማዕቲ ብረድዮ ዝከታተልዎ ዘለውስ ቀዳማይ ተማሃራይካ ኮይነ ኣለኹ ማለት እዩ። ካብ ተመክሮኻ እቲ ኣብ ውሽጥኻ ዘሎ ንያት ናይ ትምህርቲ ድማ ናብዚ ኣብጺሕካ ማለት እዩ። ስለዚ ካብ ተመክሮኻ እንረብሖም ክንሰግር ኢና ሕጂ። ንንባብ ዝምልከት ርኢና ኔርና፣ ደረጃኻ ዝምልከት ርኢና ኔርና። ዕድመኻ ወዲ 62 ዓመት በጺሕካ ኣለኻ። ክትመሃር ከኣ ትሓስብ ኢኻ። ወዲ 62 ዓመት ኮይኑስ ዘይኣኽሎ፣ ደየዕርፍ፣ ኪኖ እዚ እሞ እንታይ እዩ ክበጽሕ ዝብል ሓሳባት እውን ከልዕሉ ይኽእሉ እዮም። እዋ። እንታይ ምመለስካሎም? ዓንተቦይ ጠቒሰያ ነይረ፣ ገርመካ። እዋ። እንተተኻኢሉ ዝኾነ ሰብ ስነ ልቦንኡ ናብ ትምህርቲ ገጹ ጥራሕ እንተበለ ብዙሕ መኽሰብ ኣለዎ ትምህርቲ። እዋ። ዋላ ስርሓሉ ይስርሓሉ ትምህርቲ ኣእምሮኻ ይገዝኣካ፣ ፍልጠትካ ከም ተስፍሕ ይገብረካ፣ ኣብነት ንኻልኦት ከም ትኸውን እውን ይገብረካ። ብዓብዩ ናይ ተምሃራይ ስነ ልቦና ምሓዝ፣ ቀጻሊ ተምሃራይ እየ ኢልካ ኣብ ትምህርቲ ዓለም ክትጽመድ ምፍታን ብዙሕ መኽሰባት እዩ ዘለዎ። ፍልጠት ተዕቢ፣ በቲ ዓንተቦይ ክንብሎ ዝጸናሕና፣ በቲ ሓደ ኣብነት ትኸውን ንደቅኻ ይኹን ንኻልኦት ንዓኻ ዝመስሉ፣ በቲ ሓደ ወገን ከኣ ዲሲፕሊን ከም ዝህልወካ ይገብረካ። ልክዕ። እወ፣ ትቕየድ፣ ዲሲፕሊን ትኸውን፣ ናይ ዲሲፕሊን ሰብ ትኸውን። ብኻልእ ደረጃ ከኣ ርእሰ ተኣማንነትካ ዝዓበየ ሰብ ትኸውን። ኣብ ዝኾነ ኦፊሻል ኣኼባታት ክትሳተፍ፣ ኣብ ዝኾነ ዓበይቲ ሰሚናራት ከተካይድ፣ ኣብ ዝኾነ ዝኾነ ነገር ንክትገብር ከኣ ካብቶም ርእሰ ተኣማንነት ኣጥርዮም ነቲ ዝተዋህቦም ዕዮ ገዛ ዘተግብሩ ሰባት ኮይንካ ክትቀርብ ትኽእል ኢኻ ማለት እዩ። ስለዚ ትምህርቲ ኣዝዩ ገዳሲ እዩ። ትምህርቲ ምግዳፍ ማለት ከኣ ወዲ ሰብ ከምታ ዓንተወይ ዝበልኩኻ ረሳዕ ይበሃል። ዋላ ነተን ሒዝካየን ዝጸናሕካ ኢኻ ተጥፍእ። ልክዕ። ተሓቲትካ እውን ዘይትምልሰን ኢኻ ትከውን። ስለዚ ቀጻሊ ምንባብን ቀጻሊ ምስ ትምህርቲ ምጉዓዝን ማለት ንህይወት ወዲ ሰብ ኣዝዩ ገዳሲ ኮይኑ ይስምዓኒ። በዚ ናተይ ክርእዮ ከለኹ ኣነ ካብ ሳሕል መጺኤስ ኣብዚ ኣትየስ ኣብዚ በጺሐስ ማስተርስ ሆልደር ክኸውን ኢለ ሓሲበ እውን ኣይፈልጥን። ኣብቲ ዘይኣቱን እየ። ምስ ኣተና እውን ዝረኸብናዮ ኩሉ ሰብ ዝፈልጦ እዩ። ነታጒ ምውጻእ፣ እዚ ኩሉ ጸላእ ዘሪእዎ ዝኸደ ነተኩሲ ንምውጻእ ዝሓለፈ መስገደል እውን ርኢና ኢና። ብጾትና ኣብኡ ከፊልና ኢና ድሕሪ ናጽነት። እወ፣ እወ። ኣትዮም ገሊኦም ስድርኦም ርእዮም፣ ገሊኦም ከዓ ስድርኦም ከይረኣዩ ተኸፊሎም። ግን ንሕና ዕድለኛታት ኮይንና ሲ ነቲ ዝተዋሃበና ኦፖርቹኒቲስ እቶም ዘይረኸብዎስ ኣይረኸብዎን ተፍዮም ተሰዊኦም። እወ። እቶም ብስራሕ ብጽዑቕ ስራሕ ዴይ ኤንድ ናይት ነዚ ዕድል እዚ ክረኽቦ ዘይከኣሉ ብድፍዓት ዝነብሩ እውን ክረኽቦ ኣይከኣሉ። እቶም ክንረኽቦ ንኽእል ግን ስለምንታይ? ኣብ ገዛና ኣብ ህይወትና እንዳሃለና ከምቲ ዓንተወይ ትጠቕሶ ዝጸናሕካስ ኣነ ቀብሪ ንመጸኒ ክንዲ ሰብ ኣኺለ ክቐብር ኸይድ፣ መርዓ ሳተፍ፣ ኩሉ ማሕበራዊ ግዴታታት እንዳማላእኩ በዚ ኸ ናይ ስድራ ቤት ብማልያ ዘይብሉ ሃጓፋት ዝተመልአ ድላይካ ክትገብር ዘይትኽእለሉ ግዜ ኢና ተማሂርና። ዝኾነ ግን ድሌትን ወንን ስለ ዘሎ እታ ራእይ እውን ክበጽሓ ኣሎኒ ትብል ራእይ ስለ ዝጸንሐት ጥራሕ እየ ክኸይድ ተገዲደ። እሱ ስንቂ ኮይኑኒ እምበር ኣነ ብቁጠባ ተሓጊዘ ማለት ኣይኮነን። ልክዕ። ሕጂ ኸኣ ዋላ ብትምህርተይ ዘምጻእክዎ ደሞዝ ኣነ ዕጉብ እየ ሕጂ ብዚ ሰዓት እዚ። ምስ ስድራኻ ኣብ ትምህርቲ ምህላውካ እንታይ ተራ ኣለዎ? ምስ ስድራ ኣዝዩ እምበር ጸላዊ፣ ኣዝዩ ገዳሲ እዩ። ገርመካ ምስ ደቅኻ ኢኻ ተጽንዕ ኣብቲ ገዛ። ንስኻ ተጽንዕ እንዳረኣዩኻ ኮፍ ኢልካ እንዳሓደርካ እንዳረኣዩኻ ደቅኻ እውን ሓሚቖም ኣይሓምቁን እዮም። ኣርባዕተ እዮም ደቀይ። ኣርባዕቲኦም ከኣ ነጥቢ ኣምጺኦም። ጽቡቕ። እቶም ሰለስተ ወዲኦም ኣለዉ፣ እታ ሓንቲ ገና ሕጂ ፍረሽ ኣላ ማለት እዩ። በዓልቲ ቤተይ ንገዛ ርእሳ መምህር እያ። ኩሉ ነገር ረኣየካ እዩ። እቲ መጀመርያ እዛ ናይ TTI ሰርቲፊኬት እያ ትበሃል። ብዙሕ ዕጋቢ ስለ ዘይነበረ እንታይ ክግበር ኣለዎ ዝብል ሓሳብ ምስ መጸ፣ ሚኒስትሪ ትምህርቲ ሓንቲ ዕድል ምስ ከፈቱ፣ ኣብ ማይ ነብሒ ክረምቲ ክረምቲ ንሳ ክትመሃር፣ ኣነ ቆልዑትን ገዛን ክሕዝ ኢና ምርድዳእ ገይርና። እሳ ድማ ዲፕሎማ ስለ ዝተመረቐት፣ ኣጋጣሚ እቲ ገዛ ናይ ትምህርቲ ባይታ ፈጢሩልና፣ ካልኣይቲ ጽልዋና፣ ዋላ ነቶም ቆልዑት ደቂ እዚኦም ዛንታ ክኾኑ እዮም ዝብልዎም እምበር፣ እቶም ቆልዑት እውን ብነብሶም ሕማቓት ኮይኖም ኣይኮኑን። ግን ጽልውኡ ቀሊል ኣይኮነን። ንስኻ ኣብ ትምህርቲ እንተሊኻ፣ ነቶም ቆልዑ ኸኣ ኣብ ትምህርቲ ከም ዝህልዉ ኢኻ ትገብሮም። በቃ ጸልዎም፣ እሱ ጸልዎም። ትምህርትስ ኣገዳሲ ኮይኑ እዩ። ኣንስኻ ብዓቢኻ ኣብ ትምህርቲ ገዳስነቱ ርኢኻ ክትጽመድ እንዳረኣዩኻ፣ ንሶም ከኣ ትምህርቲ ክጽመድሉ ዘይክእሉ መገዲ ኣሎ ኢልና ኢና ሓስብ። ምኽንያቱ ኩሉ ሻዕ ሮል ሞዴል ናይቲ ገዛ ኢኻ ትኸውን ዘለኻ ማለት እዩ። እዚኣ ኣባ ሓግዙኒ ክትብል ኢኻ፣ እዚኣ ኣባ ባባ ሓግዘና ክብሉኻ እዮም። ሕጂ ናትካ ተራ ከመይ ይገልጽዎ? ከመይ ኣዕሩኽ ኮንኩም ስለ ተዕልሉሲ እንታይ ይብሉ? እወ፣ እሶም ዕጉባት እዮም። ኣነ ከምዚ ደረጃ ትምህርቲ ምህላወይ፣ ዋላ ኣብቲ ገዛ ናይ ዲግሪ ወረቓቕቲ ምርኣይ ንገዛ ርእሱ ዓቢ ነገር እዩ ንዖም። ደሓር ከኣ ኮርዑ። ኣቦና እኮ ከምዚ እያ፣ እስከ ነቦና ክንሓቶ ዝብሉ እውን ገሊኡ ሕቶታት እኮ መጸካ እዩ። እወ። መጸካ እኮ እዩ። ምኽንያቱ ኣቦና ምሁር እዩ ምባል ንገዛ ርእሱ ንዖም ፍሉይ ኩርዓት ሓበን ይፈጥረሎም እዩ። እወ። ቀሊል ነገር ኣይኮነን። ከተዕልል ከለኻ ምቐጸልካ ዘብሉኒ ሕጂ ንኣብነት። ዋይ ኖት ዘይቅጽል እንተረኺበ ክቕጽል እብሎም። መንግስቲ ዜሮ ብኽነት እዩ ዝብል፣ ዝኾነ ዜጋስ ክባኽን የብሉን ዝብል ኣረዳድኣ እዩ ዘለዎ። ዋላ ነቶም መልቀቒ ፈተና ማትሪክ ዝተረፉ ንገዛእ ርእሶም ከከም ደረጃ ነጥቦም ገለ ናብ ማሞስ፣ ገለ ናብ መሰልጠኒ ማእከላት እናወሰደ ከም ዝመሃሩ እዩ ዝገብር። ንኸይባኽኑ ከቢድ ጻዕሪ እዩ ዘካይድ። ሕጂ ተምሃሮ ተሪፎም ተስፋ ክቖርጹ እንከለዉ፣ ንእግረ መንገድኻ ትህቦ ምኽርን ማዕዳን እንታይ ይመስል? ኣጋጣሚ መንግስቲ ኣብ ቀዳማይ ክፍሊ ክሳዕ ኮሌጅ ትውድእ ብጥርሑ ከም ትመሃር ገብረካ። ቀሊል ነገር ኣይኮነን። ኣብ ካልእ ዓለም እንተሪኢኻዮስ ንተምሃሮ ጥራሕ ንትምህርቲ ዝኸፍሎ ብውሕዱ ካብዘን 24 ሰዓታት ዝበሃላስ 16፣ 17 ሰዓታት ሰሪሑ ወዱ ከምህር ዝግደድ። ኣባና መንግስቲ ይሽፍኖ። ኣብ ትምህርቲ ከምቲ ዝድለ ንኸይከዱ ብዙሕ ነገር ኣሎ ዝጸልዉ። ሓደ ከባቢና ቴክኖሎጂ ንገዛእ ርእሱ። እዚ ዲሽ በሎ፣ ጠቅም ዘይጠቅም ቴሌፎናት መጺኡ ዘሎ፣ ፊልምን ካልእ ጌማትን ክትጻወት ግዜኻ ምብኻን ብቆልዑ እዩ። ስለዚ ስድራ ቤት ኣብዚ እዩ ሸፕ ንምግባር ልዑል ተራ ክጻወት ዘሎ። ሓንቲ ኣብነት ክነግረካ። ኣብ ገዛና ሲ ርእሰ ምትሓት ተሰሚዕዎም ዲሽ ዘይምግባርና። ድሕሪ ክንደይ ተገዚኣ ምስ መጸት ግን ኩላ ኣብ ቴሌቪዥን ተጸሚዳ። እዞም ኩሎም ንፉዓት ዝነበሩ ብልጫ ዝወስዱ ደቀይ ኣብ ፈርስት ሴሚስተር ነጥቦም ነክዩ። ገምጋም ተገይሩ ገዛ ተኣኪብና ገምጋም ተገይሩ። እንታይ እዩ ጸገም ዝተባህለ፣ ባባ መምህር ከምዚ ገይሩ ዶ፣ መምህር ከምዚ መጺኡና ዘሎ ኣይበቕዑን እዩ ገለ፣ እቲ ቆልዓ ቆልዓ ኮይኑ ከቕርቦ ዘለዎ መኸነይታ እዩ ዘቕርብ። ንሕና ግን እታ ጸገም ስለ ዝተረዳእትና፣ ዲሽ ኣብ ገዛና ክሳብ ኩሎም ዝውድኡ ደቅና ሰነ ትኽፈት፣ መስከረም ትዕጾ። ኩላህና ኸኣ ኢና ዘይንርኢ፣ ኤሪ ቲቪ ንርኢ። እዚኣ እያ ኮይና ኸኣ ኣብ መስመሮም ተመሊሶም፣ እቶም ቆልዑት ከኣ ጽቡቕ ከም ዝኸዱ ኮይኖም። ከም ኣብነት ንምጥቃስ እዩ እምበር፣ እወ። ፍሉይ ነገር ኣይኮነን። ኣብ ብዙሕ ስድራታት ትግበር ወይ ካልእ ሜላ ጥቀማ ኮነ። እወ፣ እወ። ሓንቲ ነገር ክንፈልጣ ዘለና ግን፣ መንእሰያት ኮይንካ፣ ቆልዓ ኮይንካ፣ ቦታ ከተምልሶ ትኽእል ኢኻ። ግዜ ግን ኣይተምልሳን። ስለዚ ዘለና ዕድል፣ ዘለና ግዜ ክንጥቀመሉ ጥራሕ እዩ ክንክእል። ኩሉ ሰብ እውን ብኣካዳሚ ጥራሕ ስትሪም ራውን ክገብር እዩ ማለት ኣይኮነን። ግን ዓቕምኻ ኸኣ ከተመሓይሽ ትኽእል ኢኻ። እቲ ኣካዳሚ ጥራሕ ስለ ዝተረፈት እውን ዓቕምን ብቕዓትን ድሕሪ ዘይብልካ ኮይንካ እውን ካልእ መገዲ እውን ምምሃዝ እውን ንገዛእ ርእሱ እኮ ኣብታ ንእስነትካ ከለኻ ኣብዛ ዘለዋ፣ እዞም ቆልዑት ኣብዛ ዘለዋ ዕድመ እዮም እታ መኣዝኖም ከትሕዝዋ ዘለዎም። ንጽባሕ ቀሲኖም ክነብሩ ድሕሪ ኮይኖም፣ ሰሪሖም ክነብሩ ድሕሪ ኮይኖም፣ ኣብዛ ሕጂ ኩሉ ነገር ከኣ ብቴክኖሎጂ ተሰንዩ ዝሰዓት፣ ትራክተር ብቴክኖሎጂ ትሓርስ ትዘርእ፣ ዝኾነ ነገር ኣብዚ ዓለም መጺኣ ዘላ ሕጂ ብቴክኖሎጂ። ድሕሪ ዘይተማሂርና ቴክኖሎጂ ንፈሊጥና፣ ቴክኖሎጂ ድሕሪ ዘይፈሊጥና ከኣ ንስራሕ ክንበቅዕ ኣይንኽእልን። ኢድና ክንህብ የብልናን ጥራሕ ዝብል ኣረኣእያ ዘለኒ። ኢድና ክንህብ የብልናን ማለተይ፣ ሎሚ ክትተርፍ ትኽእል ኢኻ ፈተና፣ ኣብ ዳሕራይ ዝወሃበካ ዕድል ግን ክትጥቀመሉ ክትክእል ኣለካ። ልክዕ። ኒሕ ስኒ ምንካስ ክሕዘካ ዘለዎ ኣብዚ። ቋንቋ ምፍላጥ ማለት ክልተ ቋንቋ ተፈሊጥካስ ክልተ ሰብ እዮም። ሰለስተ ቋንቋ ዝፈለጠ ከኣ ሰለስተ ሰብ እዩ ማለት እዩ። ቋንቋ ዓረብ ሕጂ ፍሉየንት ዝዛረቡ ብጾትና ገለ ክርኢ ከለኹ ወይ መሳርሕትና እቐንእ። ሕጂ ኣጋጣሚ ናይ ቶቲል ድያ ናይ ገለ ትበሃል ነይራ ሓንቲ ግዜ ቤት ትምህርቲ ብኣ ክፍትነላ ኢለ ሓስብ ነይረ። ኣጋጣሚ ሰለጠን ቋንቋ ዓረብ ካብተን ዝፈትዋ ቋንቋታት እያ ነይራ። ኣብ ሜዳ ዕድል ዘይገበርኩላን ክመሃረላ ዕድል ዘይረኸብኩላን እያ። እዛ ዕድል እዚኣ ምስ ሰማዕኩ ከኣ ትምህርቲ ናይ ዓረብ እውን እቕጽል ኣለኹ። ብዝኾነ ተማዊተ ሕጂ እታ ቋንቋ ዓረብ ኣብ ጽቡቕ ደረጃ ንኸይድ ኣሎና። ድሕሪ ዓመትን ኣርባዕተ ወርሕን ኣቢላ ትውዳእ ትኸውን። ብዝኾነ ሓደ መልክዕ ክትበኒ እያ ማለት እዩ። ስለዚ እቲ ግዜይ ከማንሲ ይጥቀመሉ ኣለኹ። ዋላ ኣብ ገዛ መጺአ ንኽእሰር እውን ይቕይደኒ ኣሎ። እወ። ኣዕሩኽትና ኣለዉ፣ ጸወታ ደልዩ፣ ዕላል ደልዩ፣ ምስኦም ክንጻወት ደልዩና። ግን ኣነ እተን ንዖም ዝውፍየን ግዜ ወፍየ፣ እተን ዝተረፋ ግዜ ከኣ ነጽንዓለን ንሰርሓለን ማለት እዩ። እዛ ትምህርቲ ከምዚ ዝብለካ እዩ። ከይጠቐስኩልካ ዝሓለፍኩ፣ ፓቴንት ካብቶም ቀዳሞት ዘውጽኤ፣ 94ን 95ን ኣውጽኤ። ኮምፒተር ካብቶም መጀመርያ ኮምፒተር ምስ ጀመረት ኣብ ኣስመራ፣ ኣስመራ ኮምፒተር ሰንተር ትበሃል፣ መጀመርያ ኣነ ሰርቲፊኬት ዝሓዝኩ እየ፣ ካብቶም ዝሓዝኩ። ገለ ነገር ኣላ እንተ ኢሎምኒ ደቂሰ ይሓድር። እዚ ፓቴንት ዝብለካ ሕጂ ብሳልሳይ ደረጃ ኣብጺሐ ኣለኹ። ብዙሕ ክእለት ምሓዝ ማለት እኮ ነብስኻ ምኽኣል ማለት እዩ። ስለዚ ከምዚ ዝብል ኣተሓሳስባ እውን ኣለኒ ነብሰይ። ብዙሕ መንገድታት ምርሓው፣ ብዙሕ ኣፍደገታት ናይ ምኹሕኳሕ ዝብል ኣተሓሳስባ ኣብ ደቅኻ ሰሪጹ ዶ? ከተረድኦም ትፍትን ዶ? እቶም ቆልዑት ኣዝዮም ንፉዓት እዮም፣ በላሕቲ እዮም ከማን ክገርመካ። ብትምህርቲ እታ ቀዳመይቲ ኣብ ጂኤል ኣብ ዓዲ ቀይሕ እያ። እንተሰሊጥዋ ናይ ማስተርስ ዕድል ትጽበ ኣላ። እሳ ኣርባዕተ ቋንቋታት እያ ትመልኽ። ትግርኛ ናይ ኣዲኣ እዩ፣ እወ። ጥልያን፣ እንግሊዝ፣ ፍሬንች። ፍሬንች ካብ ፈረንሳ ከይተረፈ ሰርቲፊኬት መጺእዋ እዩ። እታ ምንኣሳ ፖለቲካል ሳይንስ እያ ወዲኣ። ብዝለዓለ ነጥቢ ዲስቲንክሽን እያ ተመሪቓ። ሚኒስትሪ ትምህርቲ ተመዲባ በዚ ከባቢ ማይ ዓይኒ ኣላ ማለት እዩ። እቲ ምንኣሳ እሱ ናብ ምምህርና ተመዲቡ በዚ ዞባ ዓንሰባ። እታ ዝነኣሰት ካብ ዘላ። ብዝኾነ ግን ከምዚ ዝብለካ ጎኒ ጎኑ ከኣ እቲ ትምህርቲ ነታ ቋንቋ ሕጂ ንኣብነት ሲ ነታ ፍሬንች ሰርቲፋይ ንክትገብራ ኣብዚ ኣሊያንስ ፍራንስ እያ ቀጺላቶ። እወ። ቤት ትምህርቲ ጥልያን እያ ትመሃር ነይራ። ካብ ዘይብለይ ደሞዘይ እየ ንጓለይ፣ ነታ ቀዳመይቲ። ነታ ካልኣይቲ እውን እትያ ነይረ ቤት ትምህርቲ ጥልያን፣ ዓቕሚ ስለ ዝሓጸረ ግን ገዲፈ። ከም ዝብለካ ናይ ፓተንቲ ምውጻእ፣ ናይ ገለ መለ ሓርኮት ይብሉ እዮም። ኩሎም ፈታትኑ ኣለዉ። ዝኾነ ጸገም ዘለዎ ህይወት ከሕልፉ እዮም ኢለ ኣይጽበን እየ። እቲ ግዜ ከኣ ኣብ መጨረሽኡ ገጹ ዝኸይድ ዝመስል ንዓና፣ ናብ ራህዋ ገጹ ዝመጸና መስል። እቲ ናይ ከባቢና ጽልዋ እዩ ንድሕሪት መሊስዎ እምበር፣ ኩሉ ሰብ ተጸጊሙ ኣይምሓደረን ዝብል እምነት እዩ ዘለኒ። እሞ ሜጀር ፍረሚካኤል ተስፋስላሴ፣ ብዙሕ ተመክሮ ኣካፊልካና፣ ብረድዮ ዝሰምዑኻ ዘለዉ ድማ፣ እቶም ዝኽእሉ ኣብ ነብሶም፣ እቶም ዝሓለፎም ኣብ ደቆም ከተግብርዎ ከኣ ትጽቢትና እዩ። ክብረት ሃበልና። ኣብ ህይወትካን ኣብ ኩሉ መደብካን ጸጽቡቑ ንምነየልካ፣ ብስም ሰማዕትና ከኣ ነመስግነካ። Thank you፣ የቐንየለይ። ኣነ እውን ኣብዚ ዓዲምካ ንዓይ ከተዛርበኒ ብምፍታንካ፣ ዕድል ብምፍጣርካ ብጣዕሚ እየ ዘመስግን። ብዓቢኡ ንዓኻ ምቕጻልካ፣ ፈነወ ሬድዮ ቋንቋ ትግርኛ እዚ ዕድል እዚ ዝኸፈተለይ ብጣዕሚ እየ ዘመስግን። የቐንየለይ። ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ኣብ ክልተ ክፋላት ዘቕረብናልኩም ዕላል ምስ ሜጀር ፍረሚካኤል ሃብተስላሴ ኣብዚ ተዛዚሙ ኣሎ። ንሜጀር ፍረሚካኤል ሃብተስላሴ ስለቲ ዘካፈለና ተመክሮኡ ብስምኩም ብስም ሰማዕቲ ነመስግን። ሰማዕትና እውን ስለ ምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ እዩ ክኸውን ምርኻብና። ኣዳላዊ መደብ ሃይለ ደብረጽዮን። ሰላም ቅነ።